ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ ኣብዚ ካብ ከተማ ኣስመራ። ሎሚ መበል 23 ክፋል ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ኢና ንቕጽል ዘሎና። ሎሚ ናብ ምሕራር ከተማ ኣፍዓበት ኢና ክንመጽእ ብስርሒት ናደው መጥቃዕቲ ናደው። ዝፍለጥ። እወ፣ ብናይ ናደው መጥቃዕቲ ዝፍለጥ ማለት እዩ። ኣብ 1988 ናብኡ ገጽና ክነምርሕ ኢና ማለት እዩ። ቅድሚኡ ግን ዓዲ ሽሩም እዩ ዝብል ዝበዝሕ ዓዲ ሽሩም። ኣብታ ታቤላ ተጻሒፋ ዘላ ዓሸሩም። እወ፣ ዓሸሩም እዩ። ዓሸሩም ብቋንቋ ናይቲ ህዝቢ እዩ። እስከ ብዛዕባኣ እስከ ቁሩብ ትርጉማ፣ እቲ ደማምጻኣ እስከ ቁሩብ። ክሳድ ዓሸኑ፣ እታ ክሳድ፣ ክሳድ ስለ ዝኾነት እታ ቦታ፣ ብከምኡ እያ ዓሸሩም እያ ትበሃል፣ ብትግሬ ማለት እዩ፣ በቲ ፍሉጥ ኣዘራርባ። ዓሸሩም ማለት ከምዚ ሃጓፍ ቦታ ማለት እዩ። እወ፣ ከምኡ ዓይነት እዩ ዝበሃል እቲ ኣፈ ታሪኽ ዝንቶ። ካልእ እውን ክህልዋ ክእል ይኸውን። ዝኾነ ግን እሳ ንባዕላ ካብ ኣልዓልካለይ፣ በታ ናይ ናደው እዝ ምድምሳስ ጥራይ ኣይኮነትን ትፍለጥ። ቅድሚኡ እውን ክልተ ስርሒት ተኻይደናላ እያ እታ ቦታ። መዓስ ማለት እዩ? እታ ሓንቲ ስርሒት፣ እቲ ካብ ናሮ፣ ኣብ ናሮ ብኣየር ወለድ ንናቕፋ ከድሕን ኢሉ ዝመጸ ሰራዊት ኣብ ናሮ ምስ ተደምሰሰ፣ ካብኡ ዝሃደመ ብርክት ዝበለ ሓይሊ ብኣ መጺኡ። ኣጋጣሚ ሽዑ ናትና ጋንታ ኣብ ኣስቃቕ ዝበሃል ቦታ ንሓለዋ ኣፍዓበት ተባሂልና መጺእና ነይርና። ሕጂ እታ ኣነ ዝነበርኩዋ ጋንታ ኣብኣ ዓሪዳ። ገለ ብራርያ መጽኡኹም ኣለዉ ካብ ናሮ ኣብኡ ዲብያ ግበሩሎም ተባሂሉ። ኣነ ሽዑ ቤት ትምህርቲ ካድር ኣለኹ። እዚኣ 76 መወዳእታ ገጻ እያ። እታ እዋን ማለት እዩ። ሕጂ እታ ሓንቲ ጋንታ እያ። ሓደ ሚእትን ገለን ዝኸውን ሰብ እዩ መጺእዋ። ደኺሙ ስለ ዝነበረ ሽንቱ እናሰተየ ዝመጸ ሰራዊት እዩ። ናይ ኢትዮጵያ ዝፈልጦ ቦታ ኣይነበሮን፣ ዝፈልጦ ማይ ኣይነበሮን። ኣብቲ ጎልጎል ምስ ደርበይዎ፣ ኣብቲ ጎቦታት ተጸጊዑ ብመጥቃዕቲ ዝመውት ሞይቱ፣ ዝውጋእ ተወጊኡ፣ ኣብኡ ኣብቲ ጎልጎል ፋሕፋሕ ምስ በለ፣ ክልተ ሰለስተ መዓልቲ ኣብኡ ድከቱ ሰትዩ። ካብኡ ዝሃደመ እዩ እዚ ሓይሊ እዚ። ሽዑ ደኺሙ ከሎ ወጋሕታ መጾም ነቶም ብጾት። ርድ ተበሉ፣ ጸላኢ ካብ ዓቕሞም ንላዕሊ ብብዝሑ። ዳርጋ ሽዑ በዝን በዝን እቶም ብጾት ተኣልዮም ካብቲ ቦታ፣ ኣብኡ ገለ ሰባት ዝቕተል ቀቲሎም፣ ዝህረም ሃሪሞም፣ ጸላኢ ከኣ ተረፍ መረፉ ናብቲ ኣፍዓበት ተሓዊሱ ኣትዩ። እዚኣ ሓንቲ ስርሒት እያ ነይራ። ካልኣይቲ ስርሒት፣ እቲ ኣብ ናቕፋ ዝነበረ 1977 ምስ ተደምሰሰ፣ ወርሒ 3 ዕለት 22 ብራርያ ናቱ ብራርያ ተረፍ መረፍ ዘበሉ ዲብያ እናተገብረሎም፣ ካብኡ ዘምለጡ፣ ዲብያ ይግበር፣ ካብኡ ዘምለጡ፣ ኣብ መወዳእቱ ኣብታ ዓሸሩም ከኣ ዲብያ ተገይሩሎም። ኣብኣ 11 ምዉታት ከፊሉ፣ ቁሩብ ካብኡ ሓደ 50 ድዩ 60 ኣቢሉ ዝኸውን ቁጽሪ እኳ ሕጂ ብልክዕ ኣይፈልጦን እየ፣ ኣይዝክሮን እየ ማለት እየ። ኣፍዓበት ኣትዩ። እዚአን ክልተ ዲብያታት ኣብታ ቦታ እቲኣ። ሕጂ እታ ቦታ ታሪኻዊት ቦታ እያ። ክሳድ እያ። ክሳድ እያ። እዘን ክልተ ዲብያ ተገይረናላ፣ ደሓር ከኣ ኣብቲ ናይ ናደው ከኣ ክንመጻ ኢና። ሕጂ ከምቲ ቅድም ኣቢልና ክንገልጾ ዝጸንሓና እንታይ እቲ ሕቶ ሕጂ ሰብ ምድግጋም ከይመስሎ፣ ኩሉ ግዜ ንሕድሕዱ ስለ ዝተናኸፍ እዩ እቲ ኣርእስታት ዝደጋገም ማለት እዩ። ገሊኡ ተዘንጊዑ። እወ፣ ገሊኡ ተዘንጊዑ ይጸንሕ፣ ገሊኡ ኸኣ ምስ ንሕድሕዱ ስለ ዝተኣሳሰር እዩ። እታ ሓንቲ ካብታ ሓንቲ ነጺልካ ክትሪኣ ኣይትኽእልን ኢኻ። እቲ ጉዕዞ ናይቲ ኲናት ካብ 61 ክሳብ እታ ግዜ ሓራ ኤርትራ ናይ ንሕድሕዱ ድምር እዩ። ስለዚ ኣተኣሳሲርካ ክትገልጾ እዩ ዝኽእል ወይ ከጥዑም እዩ ኸኣ። ምድግጋም ጌርና እውን ክንወስዶ ኣይግባእን እየ ዝብል። ምኽንያቱስ ዝያዳ ምዝኽኻር፣ ዝያዳ ኸኣ ነቲ መረዳእታኻ ምሕያል እዩ፣ ዋላ እንተተደጋገመ ክንጸልኦ የብልናን ማለት እየ። ሕጂ ከምታ ክብላ ዝጸናሕኩ ኣብታ ቀዲሙ ዝነበረ 21 ክፋል ኣብ ሱዳን ነይረ። ካብ ሱዳን፣ እቲ ኩሉ ኣብ ሱዳን ደጓንፍ ዝነበረ ተጻብኦታት ብሰፊሑ ገሊጽናዮ። ናይ ስርዓት ሱዳን ከይተረፈ፣ ናይቶም ዝተፈላለዩ ወገናት ከይተረፈ፣ እሱ ኣስፊሕና ገሊጽናዮ፣ ሰጊርናዮ ኢና። ሕጂ ኣብ ሜዳ ኸ እንታይ እዩ? ኩሉ እቲ ኣብ ሜዳ ዝካየድ ንጥፈታት እዩ ዝጸልዎ። ዋላ እቲ ዲፕሎማሲያዊ ንጥፈት፣ ዋላ ናይ ህዝቢ ኣወዳድባ፣ ናይ ህዝቢ ዝያዳ ኣሰላልፋ፣ ኣብ ዝተፈላለዩ ናይ ሰውራ ዝግበር ኣበርክቶታት። ሕጂ ዓወታት እንተ ደኣ ዓብዩ ሰፊሑ፣ ህዝቢ ኩሉ ይዓስል። ኩሉ ብሓባር ዓቕሚ ናይታ ህዝባዊ ግንባር ይሕይል። ካብ ግዜ ናብ ግዜ ከምኡ እናገበረ ስለ ዝመጸ እዩ ዝያዳ እቲ ህዝባዊ ግንባር ክስስን ነቲ ዝተበገሰሉ ዓላማ ከወቅዕ ዘኸእሎ። እቲ ቀንዲ ወታደራዊ ኩነታት ኣብኡ ዝርከብ ዓወታት እዩ። ጸላኢ ከምታ ዝበልናያ ፍጹም እናተዳኸመ መጺኡ፣ ሰውራ ኸኣ ጸብለል እናበለት መጺኣ። ናይ ሰሜናዊ ምብራቕ ሳሕል መጥቃዕቲ ተኻይዱ፣ ናይ መን ኢኻ ትብሎ፣ ናይ ተስነይ ዝነበረ ሓይሊ ጸላኢ ተደምሲሱ፣ ኣብ ባርንቶ ተመሳሳሊ ከምኡ። ሕጂ ናይዚ ኩሉ ድምራት፣ ኣብዚ ኩሉ ዝተረኽበ ዘይተኣደነ ኣጽዋር ነቲ ሓይሊ ሰውራ ኣጎልቢትዎ እዩ። ብዓቕሚ ሰብ እውን ዳርጋ እቲ ዓወታት እናቀጸለ ይመጽእ ስለ ዝነበረ፣ ብዝሒ መንእሰይ ከኣ ኣብ ምስላፍ መጺኡ። ሕጂ ከምኡ ምስ ኮነ፣ ሰውራ ጸብለል ምስ በለት፣ ላዕለዋይ ኢድ ክትጭበጥ ጀሚራ። ኣብ ደለየቶ ቦታ ንጸላኢ ከተጠቅዕ እኹል ዓቕሚ ረኺባ። ጸላኢ ከኣ ሰብ ከምዚ ኣብ ውሽጢ ኤርትራ ጥራይ ዝተቓለስናዮ ዝሰዓርናዮ እዩ ዝመስሎ ሰብ። ጸላኢ ኣብ ውሽጢ ኤርትራ ጥራይ ኣይኮነን ተቓሊስናዮ። ኣብ ውሽጢ ኢትዮጵያ ኢና ንቃለሶ ነይርና። ኣሶሳ ኪድና ዕሩፍ ሓይሊ ጸላኢ ኢና ደምሲስና። ካብኡ ኣጽዋር ኣምጺና። መዓስ ዓመተ ምህረት እዚ? እዚ ኣብዚ እዋናት ናይ ናደው፣ ቀቅድሚ እቲ ናይ ናደው ኩነታት 87 88 እዋናት። እወ። ሕጂ እዚ ጥራይ ዘይኮነ፣ ምስ ትግራይ ብምትሕብባር ኣብ ሙሉእ ኢትዮጵያ፣ ምስ ናይ ኦሮሞ ብምትሕብባር ኣብ ሙሉእ ኩርናዓት ኢትዮጵያ ንጸላእትና ኣብ ዘለዎ ቦታ ኪድና ኢና ናጠቅዕን ንድምስስን ነይርና። ኣብ ውሽጢ ኤርትራ ጥራይ ኣይኮነን። እንታይ ኢሉ ጆርጅ ቡሽ? ኩሉ ኤርትራዊ ክዝክራ። እዚኣ ስለምንታይ እየ ዳምጻ ዘለኹ? ገሊኦም ሰባት ሕጂ ስለምንታይ ከይዶም ውሽጢ ኢትዮጵያ የጥቅዑ ክብሉ ትሰምዕ ኢኻ። ሎሚ ዝመጸ ድዩ? ጸላእትኻ ኣብ ዘሎ ቦታ ኪድካ ኢኻ ተጥቅዖ። ሙሽ ማዕጾኻ ምስ ኳሕኳሐ፣ ኣብ ደገ ገዛኻ ምስ መጸካ፣ ኣብ ዘለዎ ቦታ እንተደምሲስካዮ ንስኻ ኢኻ ትዕወት። ጆርጅ ቡሽ እንታይ ኢሉ? ኣብ ቅድሚ መላእ ዓለም ሳላ መራኸቢ ብዙሃን ተመዝጊቡ እዩ ዘሎ። ወተሃደር ኣሜሪካ ኣብ ዝኾነ ኩርናዕ ናይ ዓለም ረብሓ ናይ ኣሜሪካ ዘላቶ ቦታ ኣብኡ ክመውት እዩ ድዕስከር ኢልዎ። ዋይ ንስኻ ኸ ኣብ ረብሓካ ዘለዎ ቦታ ኣይትስዋእ? ንዑ ጥራይ ድዩ እቲ ንዑ ጥራይ ድዩ እቲ ዕድል? እሱ ጥራይ ድዩ ረብሓ ዘለዎ? ንዝኾነ ሰብ መለበሚ እያ፣ ሕሰቦ። ስለዚ ንሕና እውን ቅድም ንጸላእትና ኣብቲ ዘለዉ ቦታታት ኪድና ኢና ኣዳኺምናዮም። ኣብ ኤርትራ ኸኣ ከምዚ ክንብሎ ዝጸንሓና ናብ ዓበይቲ ግንባራት ምድምሳስ ኣብ ዝኸድናሉ እዋን እታ ንነዊሕ ግዜ ኣብ ግንባር ናቕፋ ዓሪዱ ዝነበረ ናደው እዝ መጸውዒ ናይቲ ግንባር እዩ ነይሩ። ናይቲ ጸላኢ መጸውዒ ናይቲ ጸላኢ እዩ ነይሩ። ታሪኩ ኛኘ ድዩ ገለ ዝበሃል እዩ ነይሩ መራሒኡ ካብ መጀመርያ። እቲ ሰብኣይ ሰራዊት፣ ሓያል ሰራዊት እዮም ሃኒጾሙ ነይሮም። ሓያል ሰራዊት፣ ተዋጋኢ ሰራዊት። ስእና ጥራይ ምስ እምንን ምስ ገረብን ኣይኮናን ንዋጋእ ነርና። 10 ዓመት ክንምክት ከለና ጸላኢ ብኩሉ ዓይነት ዓቕሚ ሓይሊ ደሊቡ እዩ ዝዋጋኣና ነይሩ። ንሕና ስለ ዝሓየልናዮ እምበር ድኹም ጸላኢ ስለ ዝነበረ ኣይኮነን። ድኹም ጸላኢ እንተ ዝነብር ዳ እንታይ ኢሉ 10 ዓመት የጽናሕና ንዓና ብፍላይ። ግን ኩሉ ግዜ ወታደራቱ ሕይሉ፣ ወታደራቱ ዓሊሙ፣ ካብ ናይ ምዕራብ ኣሰልጠንቲ ኣምፂኡ፣ ካብ ናይ ምብራቕ ኣሰልጠንቲ ኣምፂኡ፣ በብግዚኡ ዘሰልጥኖ ዝነበረ ሓይሉ ምስ ብዝሒ ሰራዊቱን ምስ ዘይተኣደነ ኣፅዋሩ ምስዚ ኢና ንራፀም ነርና። ኣብ መወዳእቱ ንዚ ኩሉ ኣዳኺምና ንሕና ሰብ ዓላማ ስለ ዝኾንና ዓላማና ክንወቅዕ ኩሉ እቲ ዝከኣለና ልዕሊ እቲ ዝከኣለና እውን ተገይሩ እዩ። ኣብ መወዳእቱ እቲ ን10 ዓመታት፣ 9 ዓመት እዩ ብልክዕ እኳ፣ ዓሪዱ ዝነበረ ኣብ ግንባር ናቕፋ ብናዘው እዝ ዝፍለጥ ዝነበረ እቲ ዝተኣማመነሉ ዝበሃል ሰራዊቱ ኸ ኢትዮጵያ ብመራሕቱ ይኹን ብፅንዓቱ ይኹን ይብሎ ጸላይ ብወገኑ ማለት እዩ። እዚ ሓይሊ እዚ እዩ ንወንበዴ ኣብ መወዳእታ ክድምስስ ዝኽእል እውን እዚ ሓይሊ እዩ ዝነበለ ይድልቦ ነይሩ። ብዙሕ እምነት ካብኡ ነይርዎ። እዛ ሓይሊ እዚ ኣብቲ ውሽጢ 10 ዓመት እናተዳኸመ እናተዳኸመ ኣብ መወዳእቱ በዓል ታሪኩ ኣብ ዘምፅኡ ቀቲልዎ መንግስቱ ባዕሉ። ከመይ ዝበለ ምኩር ወታደሩ። ሕጂ ታሪኩ ያኒ ሓደ ካብቶም ምኩራት ወታደራቱ ንነዊሕ ግዜ ኣብቲ ግንባር ዝመከተ እዩ ነይሩ። ኣብ መወዳእቱ ግን ሰውራ ናብ ምስዓር ገጹ ይኸይድ ከም ዘሎ ስለ ዝፈለጠ ንመንግስቱ እንታይ ኢልዎ ክፈልጥ ኣይክእልን እየ። ብዝኾነ ኣብዚ ከባቢ ዓዲ ጓዕዳ ኣቕቲልዎ እዩ ዝበሃል። ሕጂ ነዚ ዝኣምኖ ዝነበረ ግንባር ኣብ መወዳእቱ ክንፊታቱ እናሰበርና መፂኣ ሳውራ። ግንባር ሰሜናዊ ሳሕል ተደምሲሱ። ስለዚ ንፋስ ኣትይዎ። በዚ ወገን እዚ ኸዓ እዚ በዓል ከርከበት ክሳብ በዓል ከርከበት ዝርጋሕ ዝነበረ ግንባር ኣብ ሻድሻይ ወራር ተበታቲኑ ክሕዝዎ እውን ኣይከኣሉን። ስለዚ ሰዓቱ ኣኺላ ሓይሊ ሰውራ ጎልቢቱ እቲ ጸብለልትነት ናብ ኢድ ሰውራ ክኣቱ ምስ ጀመረ ግንባር ናቕፋ ክድምሰስ ተወሲኑ ናደው እዝ ማለት እዩ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእሊ ኣእምሮኦም ክስእልዎ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ድምር ናይቲ ኩሉ ኣብ ድሕሪ ደጀንን ኣብ ዝተፈላለየ ኩርናዓት ናይ ኤርትራን ኣብ ውሽጢ ኢትዮጵያን ተካይዶ ዝነበረት ህዝባዊ ግንባር ናይዚ ድምር ኣበይ ኣብፂሑ? ናይዚ ድምር ዝሓለፍናዮ ኩናታትን መስዋእትን ምረትን ናይቲ ኩሉ ቃልሲ ኣብ መወዳእቱ ላዕለዋይ ኢድ ህዝባዊ ግንባር ክጭበጥ ስለ ዝኸኣለት ኣብቲ ኣነ ዝብል ሓያል ንናቕፋ ክድምስስ ተስፋ ዝንበረሉ ነበረ ብሱሩ ምድምሳስ ዝብል ውሳኔ ተወሲዱ። ናይ ብጻይ ውጩ ሜጀር ጀነራል ዛረባ ተዘኻኽረካ። ነቶም ሰራዊቱ ኣብቲ ግንባር ስለ ዝነበሩ እክብ ኣቢሉ ካልኦት ካብ በብወገኖም ብዙሓት ክፍለ ሰራዊታት እንድያን ተሳቲፋንኦ ሓንቲ ካብኣ ንሳ ነይራ። ሕጂ እታ ሽዑ ተመዝጊባ ዝተረፈት ናይ ብጻይ ውጩ ሎሚ ሓመድ ድበ ናደው እዩ፣ ኩላትና ኸዓ ኣብቲ ሓመድ ድበ ኣኢድና ኸ ንነብር ኢልዎም ተበጊሱ። ታሪኻዊት ቃል እያ። ታሪኻዊት ቃል እያ። ብኣ እቲ ምኩራት ሶቭየታውያን ብብዝሒ ልዕሊ 30ን ገለን ኣቢሎም ክኾኑ ዝኽእሉ እዮም። ኣማኸርቲ ናይ ዝተፈላለየ ዓውዲታት እዮም ነይሮም። ናይ መራኸቢታት፣ ናይ ከቢድ ኣፅዋር፣ ናይ ስትራተጂ ሓንፀፅቲ፣ ከምኡ ዝኣመሰሉ ልዕሊ 30ን ገለን ኣብቲ ግንባር እቲ ነይሮም፣ ኣብ ኣፍዓበት ዓስኪሮም ዝርከብዎ እዩ ነይሩ እቲ ሓይሊ ፀላኢ። እዚ ሓይሊ እዚ ክድምሰስ ተወሲኑ ኣብ ውሽጢ ሰለስተ መዓልቲ ነበረ ያ ነበረ ኮይኑ። ንመጀመርያ ግዜ ሰውራ ኤርትራ እቲ ብማዕዶ ዝድብድባ ዝነበረ ኣፅዋር ከም በዓል 120፣ ከም በዓል BM ዝኣመሰሉ ስትራቴጂካዊ ኣፅዋራት በቲ ግዜ እቲ ክበሃሉ ዝኽእሉ፣ ሎሚ እኳ ካልእ ስትራቴጂካዊ ኣፅዋር መፂኡ ኣሎ፣ ክበሃሉ ዝኽእሉ ኣፅዋር ሰውራ ቀደም ታንኪ፣ መድፍዕ፣ ገለ እዚ ምምራኽ ልሙድ እዩ ነይሩ፣ ማለተይ ምስላብ። ሕጂ ግን ዋላ እቲ ኣዝዩ ዝተዋሓሰ ኣፅዋር ናይቲ ፀላኢ ዝበሃል ኣብ ውሑስ ቦታ ኣቐሚጥዎ ዝበሃል ነበረ ከይተረፈ ኣብ ኢድ ሰውራ ዝኣተወሉ እዋን እዩ ነይሩ። ፀላኢ ተደምሲሱ፣ ኣፅዋር ኣብ ኢድ ሰውራ ኣትዩ። ሶቭየታውያን ከዓ ንመጀመርያ ግዜ ሰለስተ ምሩኻት ሶቭየታውያን ብሰውራ ተታሒዞም። ስለዚ እንታይ እዩ እቲ ሽዑ ክመፅእ ዝኽእል ኣርእስቲ ሕጂ? ሰውራ ሓደ ኣገዳሲ ስትራቴጂካዊ ኣፅዋር ነቲ ዝድለ ክብፃሕ ዝድለ ማለት እዩ፣ ናፅነት ከበፅሕ ዝኽእል ዘተኣማምን ዘውሕስን ደረጃ በፂሓ ማለት እዩ ሰውራ። ስለዚ ሓያል መስዋእቲ እዩ ሓቲቱ እቲ ኩነታት። ኣብ ሰለስተ መዓልቲ ዋላ ይደምሰስ እምበር ብሉፃት ዜጋታት ተኸፊሎም እዮም። ፀላኢ በትን በትን ብኩሉ ብሰለስቲኡ ክንፊታት፣ በቲ ማእኸላይ ክንፊ፣ በቲ ፀጋማይ፣ በቲ የማናይ፣ ብሰለስቲኡ ዝተበገሰ ክፍለ ሰራዊታት፣ ቀንዲ ከዓ ብድሕሪት ተጠውዩ ዝመፀ ኣሃዱ። እዚ ቀልጢፉ ነቲ ፀላኢ ክብትን ዘኽኣለ ዓቕምን ሓይልን ዘለዎ ከዓ መፂኡ። ብድሕሪት እውን ገለ ህድማታት እንተተረኺቡ ተባሂሉ ክሳብ በዓል ቀላማት ዘሎ ከባቢ ኣብኡ እውን ዝዓረዱ ኣሃዱታት ነይሮም። ኩሉ ምስ ፀላኢ ዘሎ ኣፅዋር መርፍእ ከይወሰደ ክትርፍ እዩ ነይሩ መደቡ። ገለ ገለ ውሑዳት ክኾና ዝኽእላ እየን ሰልዩኻን እምበር ኣሃዱታት ነቲ ኩሉ ዝነበረ ኣፅዋር ኣብ ኢድ ናይቲ ሰውራ ከም ዝተርፍ ኮይኑ። ኣብዛ ክሳድ ዓሸሩም ሕጂ ምምፃእ እሳ ብፍሉይ ትጥቀሰሉ። ክሳድ ዓሸሩም ብፍሉይ ትጥቀሰሉ ኣሎ። እቲ ኩናት ብኩሉ ሸነኹ ኣብ ውሽጢ ሰለስተ መዓልቲ ፅዑዕ ኩናት፣ ብዙሓት ዝተወግኡ ዝቆሰሉ ብፆት፣ ብዙሓት ዝተዘው ብፆት እናኻፋላት ሰብ ምስ መፀት ኣብቲ ዓሸሩም ትበሃል ክሳድ ሓንቲ እያ፣ ካልእ ፅርግያ የለን። ወይ ንድሕሪት ገፅካ ተመሊስካ ብቃምጨው ኣቢልካ ብንየው ክትጥወ እንተደይኮነ ካሊእ መንገዲ የለን። ሓንቲ እሳ እያ። መፃብቦ እያ። መፃብቦ እያ። ኩሉ መካናይዝ ዓቕሙ ሕጂ እዚ እንታይ እዩ? ፀላኢ ኩሉ እቲ ናይ መካናይዝ ዓቕሙ፣ ናይ መዳፍዕ በሎ፣ ናይ ታንኪታት በሎ፣ ናይ ዝተፈላለዩ ኣፅዋር ዝፀዓና መካይን በለን፣ ረሻሻት ዝፀዓና፣ ካልእ ዝፀዓና ኩሉ ገይሩ ይመፅእ እዩ። በዚ ናብ ፀጋማይ ግንባር ዳርጋ እቲ ፀጋማይ ግንባር ቅድም ተጠቂዑ እንዲ ነይሩ፣ ተፀጊዑ ነይሩ፣ ግን ነይሩ። በዚ ኻት የማናይ ግንባር እዚ ኩሉ ተኸብኪቡ እቲ ዝበዝሕ ክፋሉ ብዓሸሩም ገይሩ መፅዩ። ናይ ህዝባዊ ግንባር ታንኪ ኣብ ሓደ ቃልዕ ቦታ እሞ ፅቡቕ መነፃፃሪ ክህልዎ ዝኽእል ቦታ በፂሓ። ኣጋጣሚ እቲ ታንከኛ ቤት ትምህርቲ ካድር መፂኡ ነይሩ። ነታ ኦራል ድሃረመ፣ ኦራል እያ እዩ ኢሉና እሱ ዝበለና። ገሊኦም ታንኪ እያ ይብሉ፣ ገሊኦም ኦራል፣ እሱ ኦራል እያ እታ ታርመት እዩ ኢሉና። ኣብ ፅቡቕ ቦታ ኮይኑ ኣነፃፂሩ ነታ ቀዳመይቲ ትመርሕ ዝነበረት እታ ክሳድ ዓሸሩም ብፅሕ ክትብል ኮላ ወሊዑ ይሓድጋ። ርግጥ ኣብሎ ነቲ መንገዲ። እሳ ርግጥ ምስ ኣበለቶ ሓንቲ ክገብሩ ይከኣሉ። መወዳእታ ደይብሉ ኣፅዋር፣ ገሊኣን ባዕለን እተን መካይን ምስኣን ዝተሰርሐ እዩ እቲ ኣፅዋር፣ ገሊኣን ከዓ ፅዒነኑ ዘለዋ እየን። ገሊኡ ቦምባታት እዩ፣ ገሊኡ ጠያይት እዩ፣ ገሊኡ ስንቂ እዩ። እዚ ክትብሎ ዘይትኽእል ሓፃውን እዩ። እቲ ሩባ ግን ጠቢሉ መሊእዎ ነይሩ። እዚኣ ምስ ተሃርመት ሓዊ ተወሊዑ። ሓዊ ምስ ተወልዓት ንሳ በቲ ናታ ዝነበረ ባርዕ ኣብ ውሽጣ ዝነበረ ቦምባታት ንካልኦት ኣባሪዓ። ሓደ ካልኣይ ከዓ ሽዑ ኣይላዕልን ኣይታሕትን ምስ ኮኑ ጸላይ ነፈርቲ ሰዲዱ ተራኺቦም መንገዲ ተዓፅያትና እያ፣ ኩሉ ዘሎ ኣፅዋርና ከዓ ኣብ ኢድ ወንበደ ክኣቱ ኢሉ። ነፈርቲ መፅያን ዘንብያ ሪኣኖ። እቲ ብታሕቲ ዝነበረ ካብቶም ኣዘዝቲ ናይ ሰራዊት በላን ኢሉ። ዋ እዚ ደኣ እሞ ናትና እንድዩ ኢሉ። በላን ኢላካ ኣለኹ ኢሉ። ብሜጋት ገይሮም ቦምባታት ከስክሰላን ምስቲ ዝነበረ ቦምባታት ናታን ሩባ ብሙሉእ ባርዕ ኮይኑ ተጋደልቲ እቲ ባርዕ ከሎ ኣትዮም መካይን የውፁ ነይሮም። ሳልስቲ ራብዕቲ ገይሩ ተቃፀሎ እናቐነየ እናቀፀለ ማለት እየ። እናቀፀለ ከሎ ታንኪ ደወፂእ፣ ቢኤማት ደወፂእ፣ መካይን ቦምባታትን ጠያይትን ሒዘን ዘወፂእ መስዋእቲ ይኸፍል ነይሩ። ምእንቲ ሰውራ ከተዕወት እዛ ኣፅዋር እዚ ኣብ ኢድ ሰውራ ክኣቱ ኣለዎ ዝብል ሓሳብ ስለ ዝነበረ ሰብ ይሕረር ከም ዘለዎ ኢሉ ብማዕዶ ኮፍ ዝበለ ሰብ ኣይነበረን። ኣብ ቦምባታት ዝተፈንጀሮም ዝተሰውኡ ብፆት ነይሮም እናውፁ ከለዉ ኣፅዋር። ስለዚ እንታይ ኢልዎ እቲ ፓይሎት ኢልዎ፣ መንግስቲ ክወድቕ ከሎ፣ መንግስቲ ክወድቕ ከሎ የርእየና ኢሉ። እዚኣ እያ ዘይተኣደነ ኣፅዋር ኣብ ኢድ ሰውራ ኣትዩ። ሽዑ እቲ ዝቃፀልካ ተቃፂሉ ክሳብ ሕጂ ኣስከሬኑ ርኢኹም ትኾኑ በቲኣ ክትሓልፉ ከለኹም። ስለዚ ዓሾሩም ሓደ ካብቲ ዓብይ ስርሒት ናይቲ ናይ ደውእዝ ዳርጋ ትብሎ ትኽእል 50 ካብ 100 ኣብኡ ተሰሪሑ ክበሃል ዝከኣል እዩ። በቲ ሓደ ሸነኽ ዝኸፈልዎ መስዋእቲ ነቲ ኣፅዋር ከውፁ፣ በቲ ካልኣይ ሸነኽ ከዓ ንኩሉ ዓቕሚ ፀላኢ ናይቲ ኣብኣ ዝነበረ ኣብኡ ዓጊቶም ነበረ ያ ነበረ ክገብርዎ ምኽኣሎም። እዚ ክልቲኡ ነቲ ዓወት ዝያዳ ኣድሚቕዎ ማለት እዩ። ኣፍዓበት ተታሒዛ፣ ሶቪየታውያን ተታሒዞም፣ ሶቪየት ንመጀመርያ ግዜ ትኽሕዶ ዝነበረት ምትእትታዋ ወይ ከዓ ሰራዊታ ምክፋል ኣብ ኢትዮጵያ ከይፈተወት ሽዑ ተኣሚናትሉ። ነቶም ሰብኣ ንምድሓን ከዓ ክንደይ ላዕልን ታሕትን ነይሩ። ኣብ መወዳእቱ ህዝባዊ ግንባር ከዓ ከምቲ ልሙድ ኣገባቡ ንምሩኻት ብሰላማዊ መንገዲ ንዓዶም ከም ዝበፅሑ ገይሩ እዩ። ስለዚ ናደው እዝ ብከምዚ ዝሞቱ ነይሮም ዶ ካብቶም ሶቪየታውያን ዋላ እዞም ንሪኦም ዘለና ጥራይ እዮም እቶም ምሩኻት? እዞም ሰለስተ ምሩኻት፣ ካልኦት ክልተ ሄሊኮፕተር ሰዲዶም ካብዛ ከባቢ ናይ ሂካኖ ኣሎ፣ ገሊኡ ፊልሚታት እውን ተሰሪሑ ኣሎ። ክልተ ሄሊኮፕተር መፂኣን፣ እታ ሓንቲ ተቓፂላ፣ እታ ሓንቲ ከዓ ነቶም ሶቪየታውያን ኣብኡ ሃዲሞም ክሳብ ኣብኡ እዮም በፂሖም። ኣብኡ ከም ዘለዉ ከዓ እታ ካብ ንየው ግን ካብ ኣዲስ ኣበባ ከይተረፈ እዩ እዚ ሓይሊታት እዚ መፂኡ፣ ፍሉይ ኣህዱ እዩ ዝበሃል። ብዝኾነ ግን ኣብኡ ዝነበራ ኣህዱታት ኣብ ንየው እየን ኣህዱታት ዝዋግኣ ነይረን። ኣብኡ ዝነበሩ ውግኣት ፆት ናይ ሕክምና እያ ነይራ እታ ቦታ ንባዕላ። ኣብኡ እታ ሄሊኮፕተር መፂኣ ነቶም ሶቪየታውያን ፅዒና ከይዳ። ኣብዚ እዋን እዚ በይ ነርካ ኣሕመድ ኑር? ኣነ ኣብዚ እዋን እዚ ብልክዕ ኣብ ሱዳን ኣለኹ። ሱዳን ኣለኹ። እወ፣ መደኒ ዝበሃል ቦታ ኣብኡ ኣለኹ። ከም እንታይ ኮንካ ማለት እዩ? ከም ሓላፊ ክፍሊ ህዝቢ፣ ከም ሓላፊ ክፍሊ ህዝቢ ኣለኹ ክሳብ ሸዓ እዋን። እስከ ከመይ ነይሩ እቲ ኩነታት ምትሓዝ ናይ ኣፍዓበት፣ ምፍራስ ናደው እዝ ከመይ ነይሩ እቲ ከባቢኹም? እወ፣ ሕጂ እንታይ ኢሉ እቲ ጋዜጠኛ እውን ኣብኡ ምስ ደገ ዝራኸብ ነበረ ጋዜጠኛ፣ ስርሒት ኣፍዓበት ድያም ብያም ፉ እያ ኢልዋ። ናይ ቪየትናም ኣመሳሲልዋ። ሓቁ ኸ እዩ። ናይ ብሓቂ ሓደ ዓብዪ ዝኾነ ስርሒት ስለ ዝነበረ ኢትዮጵያ ኣይተጸበየቶ፣ ሶቪየት ኣይተጸበየቶ፣ ምዕራብ ኣይተጸበይዎን። ተኣምር እዩ። ሕጂ ንዑ እውን ናይ ብሓቂ ገሪምዎ። ንሕና እሞ ከም ኤርትራውያን ድሕሪ ኣፍዓበት ሓራ ምውፃእ፣ ኣነ ከም ብወገነይ ዋላ ካልኦት ብፆት እውን ኤርትራ ኩላ ሓራ ከም ዝወፀት ገይረ ኣዊጅ ብወገነይ። እወ፣ ኣብታ እዋን እቲኣ ናደው እዝ እንድሕር ተደምሲሱ፣ እቲ እሙን ሓይሊ ጸላይ፣ እቲ ን10 ዓመት ንቕድሚት ገጸይ እምበር ንድሕሪት ገጸይ ኣይብልን እየ ዝብል ነበረ ጸላይ፣ ካብ ግንባር ናቕፋ ክሳብ ኣፍዓበት ከም ትንኮበት እዩ ተጠቕሊሉ። ዕድል እውን ኣይረኸበን። ከም ትንኮበት ተጠቕሊሉ እዩ ወፂኡ። ሕጂ ድሕሪኡ ግን እቶም ዝተረፉ ምስኦም መሪር ዝኾነ ኩናት እዩ ተኻይዱ። ምእንቲ ምስ እኹል ሓይሎም ማለት ሲ ሰብ ጉልበቱ ከይወፅእ፣ ዝማረኽ ክማረኽ፣ ዝመውት ክመውት፣ ዝቆስል ክቆስል ኣለዎ ተባሂሉ ብኔው ዝነበረ ኣህዱታት ከም ዝበልኮ ካብ በዓል ቅላመት ጸኒሓ ናብ በዓል ቆጋይ፣ ድሓር ኣብ እዚ እንታይ ኢኻ ትብሎ ኣብታ መስሓሊት ንጸላይ ዳርጋ ከቢድ ዝኾነ ክሳራ ኣውሪዶምሉ እዮም። ዳርጋ ናይ ብሓቂ ዳርጋ ደይኮነስ ንወታደር እንተኮይንካ ኩናት ትመርሕ ናይ ብሓቂ እቶም መራሕቲ እእምሮ እንተድህልዎም ኣብ ኤርትራ ተሳዒርና ኢና፣ ካብዚ ዝዓቢ ክሳራ የለን ኢሎም ኢዶም ከልዕሉ መተገብአ ወይ ካልእ ኣማራፂ ክደልዩ መተገብአ። ከነኣእሳ ኢሉ መንግስቱ ዓቢዱ እዩ። ዓቢዱ ተጸሊሉ ዓቢዱ ወሬታት ብዙሕ እዩ ዝመፀና ነይሩ። ምእማን ስኢኑ ጸጊምዎ ናደኡ ዝኣክል ሓይሊ ምዝ ኩሉ ኣፅዋሩ ምዝ ኩሉ ምኩር ዓቅሚ ሰብ እወ ናብ ኤርትራ በጥበጥ እናበለ መፂኡ ናብ ኣስመራ። ቀደም ኮ መፂ ነይሩ እንዲ ኣፍዓበት፣ ሸው ኣፍዓበት ኣይተረኽበት እምበር ኣስመራ መፂኡ። ኩላ ኣላ ትበሃል ጀነራላቱ ኣኪቡ እንታይ እዩ እዚ ዝወርደና ዘሎ ኢሉ ዓቢዱ። ካበይ ኣምፂኦሞ እዚ ፅዋር? ንሕና ካባና እዚ ካባና ዝወሰዱ ኢልዎም እንዲ እሱ። ባዕልና ነምፆ ኣፅዋር ብክንደይ ጨርቂ ብክንደይ ወርቂ ናይ ኢትዮጵያ ዝተገዝአ ኣፅዋር ገና ብዕዳ ዘሎ ብእንግዳዕና ኣፅዋር ኣረኪብኩሞም ቡን እዮም ዝዋግእኩም ዘለዉ ኢልዎም። ኣይሓፈረን ኣይንሓፈን። ብከምኡ ዝኣክል እዩ እኮ በዓል ታሪኩ ከማን ናብ ቅትለት በፂሖም ዝበሃል። ስለዚ ናይ ወታደር ኣከያይዳ ናይ ኩናት ኣከያይዳ ዝፈልጥ መርሕነት እንተዝህልዎም ሸዓ ኢዶም መልዓሉ። ኣይገበርዎን። ካብኣ ትኸፊእ ባፅዕ ተደጊማቶም ድሓር ቀሲልና ክንመፆ ስለ ዝኾንና ከምዚ ዝኣመሰለ ዓይነት ደማዊ ዝኾነ ኩናት እዩ ተኻይዱ። ድሕሪ ናደው ዳርጋ ዝለዓለ ኢድ ናትና ጥራይ ዘይኮነስ ዝለዓለ ፀብልትነት ሙሉእ ብሙሉእ ኣብ ኢድ ሰውራ እዩ ኣትዩ። ዝያዳ ከዓ ተፈላጥነት ረኺቡ ሰውራ ኤርትራ። ሰውራ ዝያዳ ተፈላጥነት ረኺቡ፣ ብዙሓት ክደናገፁ ምስ ሰውራ ጀሚሮም። እቲ ኣይስዕርን እዩ፣ እዚ ክልተ ሓይሊ እዚ ሰዓርን ተሰዓርን የብሉን ዝበሃል ዝነበረ ተቐይሩ ሰውራ ክስዕር ከም ዝኽእል ምዕራብ ንባዕላ ኣብ ስግኣት ዝኣተወትሉ እዋን እዩ ነይሩ። ብዙሕ ሓሳባቶም ክገማጥሉ ዘኽእሎም ኩነታት እዩ ተፈጢሩ። እዚ ንጠቕሶ ዘሎና ብዝምልከቶም ኣካላት እውን ብዶኩሜንታሪ ፊልም እውን ተሰሪሑ ኣሎ። ግን ንሱ ከም ዘለዎ ኮይኑ ካልኦት ዝፈልጡ ኸ እንታይ ይብሉ? ብኩሉ እንተተዓለለሉ ወይ እንተተዘንተወሉ ሕማቕ ኣይኮነን ብምባል እዩ እምበር ተሰኒዱ ኣሎ። ብጣዕሚ። ስርዓት ተሰኒዱ ኣሎ። ኣብታ ዝበልከኒ ክመፅኣልካ እታ ህዝቢ ኸ እንታይ ነይሩ ሃዋህኡ ኣብቲ ሽዑ እዋናት ገለ ኢልከኒ ኣብ ኩሉ ኩርናዓት ናይታ ዓለም ተኣምር እዩ። ንሕና ሕጂ እቲ ቤት ፅሕፈት ዝነበርክዎ ኣበይ ኸድካኒ? መደኒ ዝበሃል ማእኸላይ ዞባ ሱዳን ኣብኡ እንድየ ነይረ። ዳርጋ ዋላ እቲ ምስተን ካልኦት ውድባት ደደናጋፅ ዝነበረ ዝበሃል ነበረ ሰብ ከይተረፈ ግልብጥ ኢሎ ህዝባዊ ግንባር። ሽዑ እዋን ድሕሪ እዚ ኩነታት እዚ እንታይ ጭርሖ መፂኡ ኣብ ህዝባዊ ግንባር? ሎሚ ዘይከተተ ብደው ከም ዝሞተ ተባሂሉ። ሽዑ ገፊሕ ዝኾነ ጎስጓሳት ኣብ ውሽጥን ኣብ ደገን ከዓ ተጀሚሩ። ነቲ ሓደ ቅላዕ፣ ነቲ ክልተ ቅላዕ፣ ሓደ ቅላዕ ባፅዕ እያ ክትከውን፣ ካልኣይ ቅላዕ ኣስመራ ማለት እዩ። ስለዚ እተን ተሪፈን ዘለዋ ክልተ ቅላዕ ምእንቲ ክሳላጣ ሎሚ ዘይከተተ ብደዉ ከም ዝሞተ ዝተባህለሉ እዋን ኤርትራዊ ኩሉ ዋላ እቲ ብዙሕ ፖለቲካ ዘይግድሶ ዝነበረ ዋላ እቲ ውድባት ኤርትራ በዚሓን ክላእ ኢሉ ተስፋ ዝቆረፀ ውሑድ እውን ኣይተሳእነን ነይሩ። ሽዑ ፍናኑ ሰማይ ዓሪጉ። ከምኣ ስለ ዝኾነት እያ ሽዑ ብብዝሒ መንእሰይ ናብ ሜዳ ክውሕዝ ዝጀመረሉ ግዜ ማለት እዩ። ስለዚ ዓበይቲ ብልጫታት ብውሽጥን ብደገን ተሓፊሱ እቲ ወታደራዊ ኩነታት ብዙሕ ነገር እዩ ዝቕይረልካ። እሱ ስለ ዝኾነ ቀንድን ወሳንን ማለት እዩ። ሕጂ ብከምዚ ናደው እዝ ብጣዕሚ ንሰውራ እቲ ዝዓበየ ዝላ እዩ ነይሩ። ሕጂ እቲ ምንታይ ኢኻ ትርእዮ? እቲ ነጥቢ መቐይሮ ናይ ብሓቂ ንሰውራ ዘበለኒ ንህዝባዊ ግንባር ካብ ብፍላይ እቲ ፊልሚ ተሰሪሑ ምስ መፀ ናይ ናደው እዝ ናብቶም ኣነ ንባዕለይ ብኣካል ወሲደ ነቶም ጀነራላት ናይ ሱዳን እዞም ኣብ ኡርታ ትበሃል ነይራቶም ኣብ መደኒ ናይ ደቡብ ግንባር እዮም ዝበሃሉ ነይሮም። ሽዑ ናይ በዓል ጆን ገረን ኩናት ገለ ብርቱዕ ነይርዎም ብወገኖም እውን። ናብኦም ወሲደዮ እቲ ፊልም። ናብኦም ወሲደዮ ከምዚ ዝኣመሰለ ፊልም ኣለኒ ከርእየኩም ኢለ ነቲ ጀነራል ረኺበዮ። ፅቡቕ ንዓና ከማን ተመክሮ ኢሉ ነቶም ጀነራላት ፀዊዑ ሓደ 20 ገለ ኣቢሎም ዝኾኑ ኣብቲ ሆል ናይቲ ኮርኔላት ዝብልዎ ኣብኡ ኣርእይዎም። ናይ ብሓቂ ተገሪሞም። ከምዚ ከ ኣሎ ድዩ ኢሎም። ህዝባዊ ግንባር ከምዚ ድያ ትገብር ኢሎም። ክሳብ ክንድዚ ዓቕምን ሓይልን ኣሎ ኢሎም። እዚ ኣፅዋር እዚ ኩሉ ሕጂ ኣብ ኢዳ ኣትዩ ዘሎ ክትጥቀመሉ እያ ማለት እዩ። ስለዚ ስርዓት መንግስቱ ኣይክህሉን እዩ ኣብ ዝብል ደረጃ ኣብፅሕዎም እቲ ፊልም። ስለዚ እቲ ኣብ ካሊእ ካብ ኩሉ ኩርናዓት እንድሕር ኪድካ ዋላ ብዓለም ደረጃ ዘዛረበ ምዃኑ በዚኣ ኢኻ ትርድኦ። ስለዚ ናይ ናደው እዝ ዝበሃል ጉዳይ ኣዝዩ ኣዝዩ ብዙሕ ኣብ ዲፕሎማስያዊ በሎ፣ ኣብ ፖለቲካዊ ጎስጓሳት በሎ፣ ኣብ ካልኦት ኣብ ኣገደስቲ ፖለቲካዊ ቦታታት ዝቕመጡ በሎም ሓሳባቶም ከመዓራርዩ ኣኽኢልዎም እዩ። ፅቡቕ። እሞ ገዲም ተጋዳላይ ሓመድ ኑር እድሪስ፣ ሎሚ መበል 23 ክፋል ኢና ዝኽርኻ ኣካፊልካና ዘለኻ። ኣዚና ነመስግን፣ ክብረት ይሃበልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ነዚ መደብ እዚ ብምክትታልኩም ብልቢ ነመስግን። ካልኦት እውን ታሪኻዊ ፍጻሜ ስለ ዝኾነ ንኻልኦት እውን ክከታተልዎ ዕድል ንኽረኽቡ ሼር፣ ሳብስክራይብ ክትብልዎ በዚ ኣጋጣሚ ናይ ወትሩ ምዝኽኻርና እዩ፣ ናይ ወትሩ ምሕፅንታና እዩ። ኣብ መበል 24 ክፋል ኢና ክንራኸብ። ዕድመን ጥዕናን ንምነየልካ ሓመድ ኑር። ክብረት ይሃበና፣ ቀኒልና። ቀኒልና። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምፅን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።